ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልትና፣ ከመይ ትኾኑ? ኣብ ዘዘለኹሞ ሰላም ክትህልዉ እንዳተመንና፣ ናብ ናይ ሎሚ ትሕዝቶ መደብና ክንሰግር ብሩኽ ምክትታል። ኣብ ሲኔማ ሰመረ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ንመበል 105 ግዜኡ ዝካየድ ዘሎ ናይ ወርልድ ግራንድ ቱር መዐቀኒ ዘለዎ ጂሮ ዲ ኢጣልያ ሎሚ ቀዳም እውን ኣብ ከተማ ናፖሊ ኣብ ዝካየድ ሻምናይ መድረኽ ውድድሩ ቀጺሉ ክውዕል እዩ። ቅድሚ ናብዚ ሎሚ ዝካየድ ውድድር ንሓፈሻዊ መግለጺኡ ዝድህስስ ትሕዝቶና ምስጋርና፣ ትዕዝብትታትና እቲ ትማሊ ኣብ ከተማ ዲያማንተ መበገሲ ብምግባር ኣብ ከተማ ፖቴንዛ ናይ መዛዘሚ ሕንጻጽ ናይ መድረኽ ዝተሰርዓሉ ውድድር ከነካፍለኩም። ናይ ትማሊ ውጽኢት ዳርጋ ንብዙሓት ማዕከናት ዜና ስፖርትን ተንተንቲ ናይቲ ዓውድን ንጌጋ ትንቢታቶም ዘፍሸለ እዩ ነይሩ ክበሃል ይከኣል። ኣብቲ ናይ ትማሊ ውድድር ብሰንኪ ሕልፍ ኢልካ ዝረአ ዘጋጥምን ዝነበረ ሕማቕ ኩነታት ኣየር፣ ትጽቢት ዝተነበረሎም ተቐዳደምቲ ኣብ ቁመና ክመጹ ብዘይምኽኣሎም ኣብ መድረኽ ዓወት ክንሪኦም ኣይከኣልናን እንዳተባህለ እዩ ዝዝረበሉ ዘሎ። ተረርትን በዳህትን ዓቐበት ዘካተተ ናይ ትማሊ 196 ኪሎ ሜተር ዝሸፈነ መበል ሻውዓይ መድረኽ ጂሮ ዲ ኢጣልያ 2022 ስሙያት ቮላቺስታ ዓለምና ኣብ ቅጽበታዊ ውድድር ክንዕዘቦም ዘይንኽእል ኣጋጣሚ እዩ። እዚ ዓይነት ውድድር እዚ ተወዳደርቲ ኣብ ብዙሓት ጋንታታት ዝማቐሉሉ ክስተት እዩ። ኣብ ናይ ዓቐብ ተቐዳደምቲ ዘርብሕ ምዃኑ ብዙሕ ናይ ህድማን ሃንደበታዊ መጥቃዕትን ዝረኣየሉ መድረኽ እውን እዩ። ካልእ እዚ ውድድር እዚ እቲ ክሳብ ሕጂ ተሰላሲሉ ካብ ዘሎ መድረኻት ጂሮ ዲ ኢጣልያ 2022 እቲ በዳህን ብርቱዕን ከም ዝነበረ ዕዉታት ተቐዳደምቲ ቃለ መሕትት ኣብ ዘካየድሉ ኣጋጣሚ ተዛሪቦም እዮም። ንሱ ከይኮነ ኣይተርፍን፣ ኣብ ናይ ትማሊ መድረኽ እቲ ዝበዝሐ ቁጽሪ ተቐዳደምቲ ውድድሮም ዘይዛዘሙ ምዃኑ ተመዝጊቡ ኣሎ። ኣብቲ ናይ ትማሊ መድረኽ ውድድር ንተቐዳደምቲ ኣርባዕተ ናይ ዓቐብ ነጥቢ ዘውህብን ሓንቲ ናይ መንጎ ቅጽበታዊ ውድድርን ሓንቲ ድማ ናይ ቦናስ ግዜ ቅጽበታዊ ውድድርን ተዳልዩሎም ነይሩ። ተቐዳደምቲ ልክዕ ሰዓት 11:55 እዮም ውድድሮም ጀሚሮም። ኣብተን ዝነበራ ቀዳሞት ኪሎ ሜተራት ብሓያል ፍጥነት እንዳተጓዓዙ ብዙሕ ፈተናታት ምምላቕ ከካይዱ ተራእዮም እዮም። ኤርትራውያን ተቐዳደምቲ ናትናኤል ተስፋጽዮን፣ መርሃዊ ቅዱስን ምስ ተሃድም ጉጅለ ንምውዓል፣ ናትናኤል ተስፋጽዮን ኣብ መበል 35 ኪሎ ሜተር፣ መርሃዊ ቅዱስ ኣብ መበል 65 ኪሎ ሜተር ፈተነ መጥቃዕቲ እኳ እንተካየዱ፣ ዓባይ ጉጅለ ግን ክትሰዶም ኣይከኣለትን። ዝበዝሐ ግዜ መጀመርያ ኪሎ ሜተራት ናይ ውድድር ምስ ዝሃደመት ጉጅለ ንምውዓል ኣብ ዝካየድ ናይ ተቐዳደምቲ ቅልስ እቲ ዝሓየለ እዩ። እቲ ዕድለኛ ድማ ዓባይ ጉጅለ ከይሃደነቶ ጥራዩ ኣብ ቅድሚት ክውዕል ዝኽእል። ኣብዚ ናይ ሎሚ ውድድር ብዙሓት ተቐዳደምቲ ብዙሕ ግዜ ፈተነ መጥቃዕትታት ኣካይዶም ክሰልጦም ኣይከኣለን። ድሒሩ ግን ድሕሪ 70 ኪሎ ሜተር ፈተነ መጥቃዕቲ ዘካየዱ ቶም ዲሙላ፣ ባውክ ሞልማ፣ ኮን ባውማን ዝርከብዎም ሸውዓተ ተቐዳደምቲ ሃዲሞም ፍልልያቶም እንዳግፍሑ ክሳብ 7 ደቂቕ ከብጽሕዎ ተራእዮም እዮም። እቲ ኣብ መንጎ ዝነበረ ናይ ዓቐብ ናይ መንጎ ቅጽበታዊ ውድድርን ቦናስ ግዜን ብምዕዋት ዓባይ ጉጅለ ከየርከበቶም ውድድሮም ክዛዝሙ ክኢሎም። 200 ሜትሮ ክተርፎ ሆላንዳዊ ኮን ባውማን ካብ ጃምቦ ቪስማ ኣጥቂዑ ቀዲሙ ሕንጻጽ ብምርጋጽ ቀዳማይ ኮይኑ ክዕወት እንከሎ፣ ወዲ ሃገሩ ባውክ ሞልማ ካብ ጋንታ ትሬክ ሴጋፎርዶ ካልኣይ፣ ኢጣልያዊ ዳቪድ ፎርሞሎ ካብ UAE ኢማራት ሳልሳይ፣ ቶም ዲሞሊን ካብ ጃምቦ ቪስማ ራብዓይ ኮይኖም ተዓዊቶም። ኣብዚ ጅሮ ናይ መድረኽ ዓወት ንምምዝጋብ ጥራይ ዕላማ ገይሮም ዝወዳደሩ ዘለዉ ኤርትራውያን ተቐዳደምቲ መርሃዊ ቅዱስ፣ ናትናኤል ተስፋጽዮን፣ ቢንያም ግርማይን ኣብዚ ናይ ሎሚ ውድድር መርሃዊ ቅዱስ መበል 58፣ ናትናኤል ተስፋጽዮን መበል 100፣ ቢንያም ግርማይ ድማ መበል 155 ደረጃ ሒዞም ውድድሮም ብሰላም ዛዚሞም። ብውህሉል ድምር ናይ ግዜ ሮዛ ማልያን ናይ ነጥቢ ሊላ ማልያን ዝመጸ ለውጢ የለን። ኣብ ናይ ግዜ ማልያ እስጳኛዊ ጁን ፔድሮ ሎፐዝ ካብ ትሬክ ሴጋፎርዶ ብ28 ሰዓትን ሰዓትን 39 ደቂቕን 5 ካልኢትን ሰዓት ቀዳማይ ኮይኑ ክመርሕ ከሎ፣ ጀርመናዊ ሌናርድ ኬምና ካብ ቦራ ብ38 ካልኢት ተፈንቲቱ ካልኣይ። ወዲ ጋንትኡ ንቢንያም ግርማይ ሬን ታራማ ካብ ክለብ ኢንተር ማርች ዋንቲ ጎቨርት ብ58 ካልኢት ተፈንቲቱ ድማ ሳልሳይ ኮይኖም ይመርሑ ኣለዉ። ኣብ ናይ ነጥቢ ሊላ ማልያ ፈረንሳዊ ዲማረ ብ147 ነጥቢ ቀዳማይ ኮይኑ ክመርሕ ከሎ፣ ቢንያም ግርማይ ብ94 ነጥቢ ካልኣይ፣ ማርክ ካቨንዲሽ ብ78 ነጥቢ ሳልሳይ ኮይኖም ይመርሑ ኣለዉ። እዞም ናይ ቅጽበታዊ ውድድር ተቐዳደምቲ ነቲ መድረኽ በዲሆም ክስዕሩ ስለ ዝጽገሙ፣ ካብ መጀመርያ ከም ርዱእ ስለ ዝወሰድዎ፣ ነዚ ውድድር ካብ ዝተዋሃበ ናይ ግዜ ኮታ ኣቐዲሞም ጥራዮም ክዛዝሙ ዝቃለሱ። ኣብ ናይ ኣንበሳ ዓቐብ ማልያ ጀርመናዊ ሌናርድ ኬምና ብሆላንዳዊ ኮን ባውማን ክምንጠል እንከሎ፣ ኮን ባውማን ብ68 ነጥቢ ቀዳማይ ኮይኑ ክመርሕ ከሎ፣ ሌናርድ ኬምና ብ43 ነጥቢ ካልኣይ፣ ሆላንዳዊ ዋት ፓለስ ድማ ብ27 ነጥቢ ሳልሳይ ኮይኖም ይስዕብዎ። ጂሮ ዲ ኢጣልያ ሎሚ 14 ግንቦት መበል ሻምናይ መድረኹ ኣብ ዝሰላሰለሉ ድማ፣ ዘይከም ናይ ትማሊ ተዛማዲ ኣብ ጎልጎል ዝዓብለሎ ቅርጺ መሬት እዩ ክእንገድ። እዚ መበገሲኡን መዛዘሚኡን ኣብ ህብብቲ ኢጣልያዊት ከተማ ናፖሊ ዝኾነ ውድድር፣ ናይ GC ራይደርስ ማለት ጀነራል ክላሲፊኬሽን ዝወዳደሩ ተቐዳደምቲ ከም በዓል ቢንያም ዝርከብዎም ነዚ ውድድር ክዕወትሉ ትጽቢት ተገይሩሉ ኣሎ። ብዙሓት ማዕከናት ዜና ስፖርት፣ ብፍላይ ድማ ናይ ቅድድም ብሽክሌታ፣ ኣብቲ ሎሚ ዝካየድ ውድድር ፈረንሳዊ ኣናውድ ዲማረ ሃትሪክ ክሰርሕ እዩ ክብላ እንከለዋ፣ ከም በዓል ኤሮስፖርት ኢንድ ዝኣመሰላ መርበብ ሓበሬታ ስፖርት ድማ፣ ቢንያም ክሳብ ሕጂ ነቲ ተዓዊትሉ ዘሎ ካብ ካልኣይ ክሳብ ሓምሻይ ደረጃ ናይ መድረኽ ዓወታት፣ ሎሚ መዓልቲ ነታ ተሪፋቶ ዝጸንሐት ቀዳማይ ደረጃ ከረጋግጻ እዩ ክትብል ሓቢራ ኣላ። እዞም ካብ ብዙሓት ተቐማጦ ከተማ ኢጣልያ ዝኾኑ ኤርትራውያን ሞራል ዘይተነፍጎም ኤርትራውያን ተቐዳደምቲ፣ ቢንያም ግርማይ ሎሚ እዚ ውድድር ኣብ ከተማ ናፖሊ ናብ ናፖሊ ተሰሪዑ ምህላዉ፣ ምስ ቁጽሪ ተቐማጦ ኤርትራውያን ኣብቲ ከተማ ኣዛሚድካ፣ ሎሚ ናይ ሓይለ ብኡ ክሰርሕ እዩ ተላብዩ ዘሎ። ኣብዚ ግዜ እዚ ኮኸብ ተቐዳዳማይ ቢንያም ግርማይ ንጂሮ ዲ ኢጣልያ ብዓቕሙ ምስ ህዝቢ ኤርትራ ኣላልይዎ ይርከብ። እቲ ብመለክዒኡ ኣብ ዓለም ዘሎ ናይ ቅድድም ብሽክሌታ ውድድር ኣብ ቅድሚት ዝስራዕ ቱር ዲ ፍራንስ ቅድሚ መርሃውን ዳንኤልን ክሳተፍዎ ምኽኣሎም፣ ብዘይካ ኣፍቀርቲ ናይዚ ዓውዲ እዚ እንተዘይኮይኑ፣ ኣብ ሃገርና ብዙሕ ተረኣይነትን ኣፍልጦን ነይርዎ ክበሃል ኣይከኣልን እዩ። እዞም ክልተ ኣናብስ ተቐዳደምቲ ኣብቲ ውድድር ብዘውሓስዎ ሱታፌን ዝተጓናጸፍዎ ዓወት ግን ስሞምን ስም ሃገሮምን ከጸውዑ ብምኽኣሎም፣ ንስም ቱር ዲ ፍራንስ ድማ ኣብ ሃገርና ኣጸዊዖሞ እዮም። ጂሮ ዲ ኢጣልያ እውን ሎሚ ዓመት ብተመሳሳሊ ኣብዚ ሰዓት እዚ ኣብ ነፍሲ ወከፍ ቴሌቪዥን እንዕዘቦ ጽልዋ ቢንያም ቀሊል ከም ዘይኮነ ይርዳእካ። ጽልውኡ ኣብ ሃገርና ጥራይ ዘይኮነ እውን፣ ኤርትራ ንኣፍሪቃ ወኪላ ብስም ኣፍሪቃውን ኣፍሪቃውያንን ዝተሓዝ ዘሎ ክብረ ወሰናት እውን መላእ ኣፍሪቃ ናብዚ ውድድር ከተድህብ ንዕዘብ ኣሎና። ብዙሓት ማዕከናት ዜና ስፖርት ኣፍሪቃ ኣብ ሃገረን ከም ቀንዲ ትሕዝቶ ዜና ብምግባር ንዝርግሐኦ ዘለዋ ዓወት ኣፍሪቃዊ ኣብ ጂሮ ዲ ኢጣልያ ዝብል ጽሑፋት እውን ተወኪስና ክንዕዘብ ንኽእል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።